ሰላም ሰላም ክቡራት ተኸታተልቲ ተጋሩን ኤርትራውያንን ብሓፈሻ፣ ከመይ ኣለኹም? ሎማዓንቲ እውን ብሕፅር ዝበሉን ደስ ዝብሉ ሓደሽቲ ቪድዮታት ሒዘልኩም መፂአ ኣለኹ። ኣብ ናይ ሎማዓንቲ ምድላውና እዚኣቶም ክንርኢ ኢና። መጀመርያ እሸይተ ዘለኹ፣ ውልዶ እንደ ዘለኹ፣ ዕፅፍፅፍ እንደ ዝብል፣ ከም ስልኪ ጥውይውይ። ንብዙሓት ሰባት ኢና ወኪልና ዘለና። እቲ ቃልሲ፣ እቲ ዕላማ፣ እቲ ኣብዚ ምፂና ዘሎ እዚ ጭርሖ እዚ እዩ። ማጋ ሓወይ፣ ንስኻ ወዲ ሹቕ ኣይኮንካን፣ እ? ንስኻ ፋራ ኢኻ፣ ናይ ብሓቂ ማለት እዩ። ሓወይን ዓርከይን ውቅያኖስ ጉዕሽ፣ ውቄ። ክሳብ መጨረሻ ምሳይ ክትጸንሑ እናተላበኹ፣ ተተመቺኩም ድማ ሳብስክራይብ እና ላይክ ምግባር ከይትርስዑ። ሓዚ ኢለኒ እስኪ ክሳድ፣ ክሳድ፣ ኣንገት። እሞ እምበኣር ሕዚ ናብ ናይ መጀመርያ ምድላውና ክሕልፈኩም፣ እስኪ ሓቢርና ንረኣዮ። መጀመርያ፣ የመጀመርያ ጠላት። እንታይ ክትገብር ከላ እዩ ቤተሰብ ክንድዙይ ዝኣክል ብድሕሪታ መፂኡ ክፀፍዓ ዝኽእል? እውይ፣ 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 ክጨክን ይኽእል። ውይ። ቤተሰብ እሞ ከዓ ሳይ ድዩ? ፅላለ ፅሊሎም ይጎዩ ኣለዉ። እ? ናጎዩ እናሃለዉ ፀሓይ ከይረኸቦም ድዩ? ረኣይዎ እሞ። ከም ትሪእዎ ዘለኹም ኣብዚ ቪድዮ ቤተሰብ፣ ፅላለ ፅሊልካ ጉያ እያ እኒኣ እዛ ነገር። እስኪ ንቐፅል። ሕዚ ከዓ ዕንዱ ዝብለና ነገር ኣለዎ። እስኪ ነስምዓዮ። ንእሽተይ ውልድ እንደ ዘሎ ክብረተይ። ወዲ 40 ገለ ገለ ዝብሉ እያ፣ ባዕሎም ዕድመ ኣቦኦም እንድዮም ክቡና ንዓና። እንታይ እወ፣ ገና ወጣት ህፃን እንዲኻ ዘለኻ ዕንዱ። ወዲ 40 ወዲ ጭቋ እንታይ ብሉና? ንእሽተይ እንደ ዘለኹ፣ ውልድ እንደ ዘለኹ። ዕፅፍፅፍ እንደ ዝብል፣ ከም ስልኪ፣ ጥውይውይ። ከም ገመድ እምበር። ዋይ፣ ዕንድዋ፣ እታ ኾንካ እዚኣ ትጋለገ ኣለኻ። ከም ስልኪ ዘይኮነስ፣ ከም ገመድ ኢኻ ጥውይውይ ትብል። ከም ስልኪ ጥውይውይ እየ ዝብል ወዲ ደይ መዓር። ኣታ እያ። የለን ክብረተ ከምዚ፣ እ? ሕቖይ ዶ ርእሰይ ዶ፣ ገለ ገለ በለ ዝበሃል። ኣነ ከምዚ ኢለ ወረ ታሕት ኢና ከለዉ። ከማን እየ ኣነ። ቤተሰብ ገዲፍና ናብ ምንፋጥ ኸይዱ። ወዲ 20 ኢኻ፣ ያ? ከምኡ ትከወድን ያማ። እንዲ ሽኮር እያ። ክብረተ። ዕንዱ ኣነ ወዲ 20 እየ፣ ገና ህፃን፣ ገና ወጣት መንእሰይ እየ ዘለኹ ይብለና ኣሎ። ወዲ 40 ገለ ኣይትበሉኒ፣ ናይ ወለድኹም ዕድመ እዩ ንሱ እምበር ናተይ ኣይኮነን እናበለ ናይ ቤተሰብ ንዕንዱ ድሕሪ ሕዚ ገና ወጣት ኢኻ፣ ወዲ ዒስራታት ኢኻ በልዎ። እ? ገና ከም ስልኪ ጥውይውይ ዝብል እዩ ዝብለና ዘሎ። ንሕና ግን ከም ገመድ ኢኻ ጥውይውይ ትብል ኢልና የለና። ሽላ እስኪ ንቐፅል ደሓን። ማጋ ሓወይ፣ ሕጂ ኣነ ወዲ ሹቕ እየ ዲኻ ትብል ዘለኻ? እ? እንታይ ክትብሎ ከዓ ደሊኻ እስኪ? ኣነ ሓሪፍ እየ ዲኻ ትብል ዘለኻ? እ? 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 ወዲ ሹቕ እየ ዲኻ ትብል ዘለኻ? እሺ። ማጋ ሓወይ፣ ንስኻ ወዲ ሹቕ ኣይኮንካን። እ? እዋ። ንስኻ ፋራ ኢኻ። ናይ ብሓቂ ማለት እዩ፣ ሰገጥ ኢኻ። እ? ተረዲኻኒ? እ? ደሓር ከዓ ኣይትሕረቕ እባ፣ ኣይትሕረቕ። ከማን እንድዩ ናትካ ስም እንድየ ሂበካ፣ እ? ስም እኳ እኮ እየ ዝህበካ ዘለኹ፣ እ? ገርመካ እዩ ቤተሰብ፣ እ? ኣይገርመኩም እዚ ነገር እዚ ግን። ኣነ ግን ዝገርመኒ ኣሎ ደሓን እቲ ናማጊ ገለ ገለ እሞ ግደፍዎ። እዚ ቆልዓ እዚ ካብ መዓዝ ናብዚ እዩ ንስኻ ንቑሕ ኢኻ ገለ ተባሂሉ ሲ ዝምስከረሉ? ንባዕሉ ከም ንቑሕ ገይሩ ስለ ዝሓስብ ማለት እዩ። ንኹሉ እኮ ፋራ ኢሉ ወዲእዎ። እ? ንማጊ፣ ንኻልኦት፣ ካልኦት፣ ካልኦት መዓት ሰባት እምበር። ብምሉኦም ፋራ በቃ። እዛ ዓድስ ፋራ በቃ፣ ፋራ እያ ኣትሪፋ። ብናቱ ዓይኒ ፋራ እያ ማለት ድዩ? ደሓን እስኪ ንቐፅል። ሕዚ ኸዓ እቲ ብጣዕሚ ዝገርም ነገር ኣስመሮም ተረኺቡ ካብ ዩጋንዳ ይብሉና ኣለዉ። ድሕሪ ናይ 48 ሰዓታት ኣለሻ ተረኺቡ ኣሎ። ኣስመሮም መን እዩ? እስኪ ኣስመሮም ንርኣዮ እስኪ። ቤተሰብ፣ እዚ ኣስመሮም ሓበን ሃገር እዩ። እ? ፈዳይ ሕነ እዩ ተባሂሉ ተረኺቡ ተኣልሹ፣ ሕዚ ኸዓ ትርእይዎ ኣለኹም ይበሃል ኣሎ። እዚ እዩ እምበኣር። እተን ንዩጋንዳውያን ሓበሻ ኣይኽእሉን ገለመለ ኢለንሲ፣ እዘን ፍርቀን ከዓ፣ እዛ ሓንቲ ከዓ ይኽእሉ እዮም። ብፍላይ ከዓ ኣስመሮም ተባሂሉ ዝተዘመረሉ ወዲ ኣስመሮም ማለት እዩ። ከም ትርእይዎ ዘለኹም። ብጣዕሚ ዝገርም፣ ብጣዕሚ ዝገርም። ሕዚ ከዓ ወፊ ሓውና ኣብ ኣዲስ ኣበባ ናይ ኢቢኤስ ቲቪ ኣብ ላይቭ ናይ መቄዶንያ ናይ ሓገዝ ምትእኽኻብ እቶት ኣብኡ ተረኺቡ ኣሎ። እስኪ እንታይ በለ መጀመርታ ንስማዓዮ። እዚ ዕድል እዚ ምርካብና ነመስግን። ንብዙሓት ሰባት ኢና ወኪልና ዘለና። ትኽክል። ብዓብዩ ከዓ ንሰብኣውነት ወኪልና ኣለና። እቲ ቃልሲ፣ እቲ ዕላማ፣ እቲ ኣብዚ ምፂና ዘሎ ዝጭርሖ እዚ ሰብ ምሕጋዝ ሰብ ምዃን እኹል እዩ ዝብል። ገንዘብ የብልናን ክኾን ይኽእል እዩ፣ ንብረት የብልናን ክኾን ይኽእል እዩ፣ ሰብ ምዃን ግን እኹል እዩ። ስለዚ ናብዚ ንምድጋፍ ንምሕጋዝ ንኢትዮጵያ ዝመፁ ኤርትራውያን ነዚ ቦታ ዝሪኦም ንዶክተር ቢንያም ምስቲ በዓልቲ ቤቱ ወይዘሮ ኢለኒ ሰላም ኢሎም ሞራል ሂቦም ደጊፎም። ማንን? በል እንካ ሽብራ ዘረስ። እንክተርጊሙ በዓል። በቃ ማይክ ኣርጋ ኣላ አይደል? ከመይ ኣለኻ? በቃ፣ አዎ፣ ከምኡ ጌርካ። ኣሎ ኣማን፣ ጽቡቕ ሰላም ኢና። ከመይ ኣለኻ? I'm proud of you, brother. Thank you, brother. ከመይ ኣለኻ? Thank you, thank you. ኣለና እግዚኣብሔር ይመስገን፣ ብጣዕሚ ተሓጒሰ። ጽቡቕ። ኩላና እዚ ሰናይ ተግባራት ብምርኣየ ብጣዕሚ ተሓጒሰ። ጽቡቕ፣ ጽቡቕ። ቀጽሎ፣ ንኩላህና ብርጌድ ንሓመዱ ወኪልካ ብምህላውካ ከዓ ደለይቲ ሰላም፣ ደለይቲ ፍቕሪ ምዃንና ንኹላ ክነግር ይደሊ። እሺ። Thank you so much. ብሽምካ ከዓ 20,000 ብር ኣእትየ ኣለኹ። Thank you ኣማን ሓወይ። Thank you, thank you, thank you. ቤተሰብ፣ ከም ትሪእዎም ዘለኹም ብርጌድ ንሓመዱ ብውፉይ ኣቢሎም ኣብ መቄዶንያ ተረኺቦም ኣብ ላይቭ ናይ ሓገዝ ምትእኽኻብ ማለት እዩ። 50,000 ከዓ ብስሞም ኣእትዩሎም ኣሎ። ሓንቲ ቃል ግን ተናጊሩ ኣሎ። ንሕናሲ ናይ ፍቕሪ መርኣያ ምዃንና ትገልጸልና ኢሉ ኣሎ። ብጣዕሚ ደስ ዝብል። Love you። ኣሕዋት፣ እስኪ ሕዚ ከዓ ናይ ድምፃዊ ብጣዕሚ ንፈትዎ ቆርጫጭ ኣልበም መመሪቑ ኣሎ። ኣብቲ ኣልበም ድማ ክቡራት ዕዱማት ጋይሽ በዓል ውቅያኖስን ካልኦት ኣርቲስታትን ተረኺቦም ኣለዉ። እስኪ ከመይ ነይሩ? ንእሽተይ ንርኣ። ውቅያኖስ ጉዕሽ። ኣሕዋት፣ ከም ዝረኣኹሞ ተጋሩን ኤርትራውያንን ናብ ሓደ ስብስብ ኣብ ፍቕር ዘበለ መድረኽ እዩ ነይሩ እዚ መድረኽ እዚ። ሕዚ እውን ፍቕርና በዚ ኣጋጣሚ እዚ ንኽነበርኽ ንኸነቐጽሎ ኢለ ክላበወኩም ዝደሊ፣ ፍቕሪ እንተሃልዩ ልዕሊ ኩሉ ዘይፍጸም ነገር የለንና። ኩሉ ይፍጸም እዩ፣ ኩሉ ይብጽሖ እዩ። ልዕሊ ኩሉ ግን ፍቕሪ እዩ ቀዳማይና። ናብ ፍቕሪ ንስበኽ ቤተሰብ፣ ፍቕሪ ንስበኽ፣ ፍቕሪ ጽቡቕ እዩ። እና ብጣዕሚ ኢና ንፈትወኩም ደቂ ኤረይ። በዚ ኣጋጣሚ እዚ ንገልጸልኩም ደሊ። ንሎማዓንቲ ዝነበረ ንብለው እምበኣር በዚ ዛዚመ ኣለኹ ክቡራት ቤተሰብ። እንተተመቸኩም ድማ ሳብስክራይብ እና ላይክ ምግባር ከይትርስዑ። ሰላም።